ደቂ ኣንስትዮ ኣብ ዝተፈላለየ ጽምብላት ከም መመላኽዒ እንጥቀመሉ ሽልማት ብሩር ኣሰራርሕኡ እንታይ ይመስል ወይ ድማ ብሩር ንኽስራሕ ናይ መወዳእታ መልክዑ ንኽሕዝ ካብ ሀ ክሳብ ፐ እንታይ ዓይነት መስርሕ እዩ ዝሓልፍ? ሚካኤል ሓድጉ ንሎሚ ኣብ ንኡስ መደብና መን ይኽእሎ ፈቲንዎ ዘሎ ሞያ እዩ። ብሓባር ንከታተሎ። የቐንየለይ ክብረት ይሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ናትና? ብሓፈሻ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ መደብ መን ይኽእሎ ከምቲ ወትሩ ዝብሎ ንዝተፈላለየ ሞያታት ክብሪ ብምሃብ በዚ ሰዓት እዚ ናባኹም ተቕርብ መደብ እያ። ክቡራት ተዓዘብቲ፣ ኣብ ከምቲ ኣቐዲሙ ዝተሓበረኩም ኣብ ናይ ሎም ሰሙን ክፍትኖ መሪጸ ዘለኹ ሞያ ምስራሕ ብሩር እዩ። ዝሓለፈ ግዜ እታ መን ይኽእሎ ትቐርበሉ ኣብ ዝነበረት ግዜ ናይ ወርቂ ምስራሕ ፈቲነ ነይረ። ሕጂ እውን ኣብዛ ሓዳስ መደብ ነዚ ናይ ብሩር ክፍትኖ መሪጸ ኣለኹ። ስለዚ ዘለኹዎ ቦታ ንክሕብረኩም ኣብ ከተማ ኣስመራ ከባቢ ሞኖፖልዮ ተደኪኑ ኣብ ዝርከብ ትካል ኣስመሮም ሃይለ ሰራሕተኛ ወርቅን ብሩርን ናብኡ ተዛዊረ ነዚ ሞያ እዚ ክፍትን ተኸታተሉኒ። ሰላም፣ ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? ከመይ ኣለኹም? ደሓን ዶ ኣለኹም? ሕራይ፣ ሕራይ። ጽቡቕ። ናብዚኣ ትካልኩም ነዚ ናይ ብሩር እወ። ምስራሕ እወ። ሞያ ነዚ ክፍትን ኢለ መፅየ ኣለኹ። እሞ ፍቓድኩም ድዩ? እወ። ሕራይ። ሃየ፣ ከመይ ኣለኹም? ደሓን ኢና። ከመይ ትኾኑ? ጽቡቕ። ደሓን ዶ ኣለኹም? ደሓን ዲኹም? እግዚኣብሔር ይመስገን። ሕራይ፣ ከመይ ኣሎ ስራሕ? ተመስገን፣ ጽቡቕ። ጽቡቕ፣ ጽቡቕ፣ ጽቡቕ። እሞ ሕራይ፣ ኣብዚ መደብ መን ይኽእሎ፣ እወ። ኣብ መደብ ናትና ትቐርብ ኣብ ኤሪ ቲቪ ንኡስ መደብ መን ይኽእሎ፣ እወ። እዚ ናይ ሞያ ናይ እወ። ምጽራብ ብሩር እወ። ክፍትን መሪጸ ዘለኹ እሞ፣ እወ። ፍቓድኩም ዶ ኸውን? ዝኾነ ኮይኑ ንሕና ዓቕምና ዝፈቕዶ ክንገልጸልኩም ክነረዳእኩም ንኽእል ኢና። እቲ ገዛ እውን ገዛ ናይ ኩላህና እዩ፣ ስራሕ ናይ ኩላህና እዩ። ዝኾነ ኮይኑ ምናልባት እዚ መኸልከሊ ጌርናዮ ዘለና እዚ ግዜ ምፅዎ ዘሎ ኮሮና እዩ። እዚ ኮሮና እዚ ድማ ብማስክ ኣብዚ መፅየን ማስከን ኣውፅኤን ከዛርባኻ ስለ ዝደልያ እዚኣ ዓባይ መከላኸሊ ኢና ጌርናዮ ዘለና እግረ መገድና። እዚኣ ዓባይ መግለፂ እያ። ምኽንያቱ ንተጠቃሚ ይኹን ንዓና ንሴፍቲ ኢልና ኢና ጌርናዮ። እወ፣ ዝኾነ ሰብ መፂኡ ከዛርበካ የውፅኦ እዩ እቲ ማስኩ። እዚኣ ግን ማስክ እያ ባዕላ። ስለዚ እዚኣ ብግዜ ኮሮና እያ፣ ዋላ ንዳሕራይ እውን ጠቃሚት እያ። ሰዓል ድዩ፣ ሕማም ድዩ፣ ትንፋስ ድዩ፣ ምንም ኣይተሓላለፍን እዩ። ዝኾነ ኮይኑ በዚ ክንጅምረልካ ኢልና ኢና። እዚ ትካል እዚ ናይ ወርቅን ብሩርን መሸጢ እዩ፣ መስርሒ እውን እዩ። ንሰርሕ ኢና፣ ንሸይጥ ኢና። ፈለማ ግን ምስ ተዓዘብቲ ስምኩም ከተላልዩና። ጽቡቕ። ኣነ ኣስመሮም ሃይለ ርእሶም እበሃል፣ ሰራሕተኛ ወርቅን ብሩርን እየ። ሕራይ፣ ሕራይ። ኣብ ኢትዮጵያ እየ ነይረ። ካብ ኢትዮጵያ ካብቶም ቀዳማይ ዙር ተሰጒገ ዝኣተኹ ናብ ኤርትራ እየ። ናብ ኤርትራ መምፀኢ ድማ ናብ ዓደይ ስለ ዝኾነ ሕጉስ እየ። ዝኾነ ኮይኑ ንስድራ ቤትና ጽቡቕ ንነብር፣ ኣብ ዓድና ንኣቱ፣ ሰላም ኣለና። ጽቡቕ፣ ጽቡቕ። ተቐኒልና። ንዘኩም። ክብረት ሃበልና። ኦኬ። ከምቲ ኣቐዲምኩም ክትገልጽዎ ዝጸናሕኩም 40 ዓመት ነዚ ሞያ እዚ ሰሪሕኩምሉ ኣለኹም። እወ። ኣብ ወጻኢ ሃገር ከምኡ ድማ ኣብ ውሽጢ ሃገር። እወ። ሕራይ፣ እሞ ምስራሕ ብሩር፣ እዚ ሞያ ናይ ምስራሕ ብሩር፣ እወ። እስከ ከመይ ንስኹም ካብ ተመክሮኹም? ምስራሕ እንታይ እዩ? ኣነ ንመጀመርያ እዚ ክሰርሖ ዝፈተንኩሉ ግዜ ካብ ንእሽተይ ጀሚረ እየ። ምኽንያቱ እወ። ኣብ ንእሽተይ ብግዜ ሃይለ ስላሴ ኣብቲ ናይ መወዳእታ ኣነ ኣብ ዓዲ ህንዲ ከይደ ነይረ። እወ። ኣብ ዓዲ ህንዲ ከይደ ተማሂረ፣ እዚ ሙያ እዚ ኣጽኒዐ ንኣዲስ ኣበባ ኣትየ። ካብ ኣዲስ ኣበባ እውን ኣብ ዝተፈላለየ ግዜ ቀዳምን ሰንበትን ዓርብን ወሲኸ ስዑድያ ከይደ ሓደ ሓደ ዲዛይን ገይረ ኣረኪበ ይምለስ ንኣዲስ ኣበባ። ካልእ ተወሳኺ ስራሓት ነይሩኒ እዩ፣ ዝተፈላለየ ዓይነት ቢዝነስ እውን ነይሩኒ እዩ። ዝኾነ ኮይኑ ግን ጽቡቕ ነይርና። ግዜ ምጽእዎ ግን ተሰጒግና ምስ መጻና ኣብ ዓደይ እታ ድኳን ከፊተ እዚ እንዳተዘርኩ ዝገብሮ ዝነበርኩ ስራሕ ጠጠው ኣቢለ ኣብ ዓደይ ቀዋሚ ትካል ገይረ ኮፍ ኢለ ኣለኹ። ጽቡቕ፣ ጽቡቕ። ስለዚ ነዚ ብፍሉይ ዝኾነ ትምህርቲ ብምቕሳም ኢኹም ነዚ ሞያ እዚ ኣማዕቢልኩም ትኽክል፣ ዘለኹም። ትኽክል። ጽቡቕ። እሞ ናይ ብሩር እንታይ እዩ እቲ ምስራሕ ብሩር ከቢድ ዝገብሮ? ምኽንያቱ ኬሚካል ክህልዎ ክእል እዩ፣ ምሕጻብ፣ ምጽራይ ገለ ይደሊ ይኸውን ኢለ ሓስብ ኣነ፣ ኣይፈልጦን እየ። እወ፣ መሰረቱ፣ እወ። ኩሉ ማዕድን ካብ መሬት እዩ። ካብ መሬት እዩ። እወ። ብሩር እውን ዝመጽእ ኣፈጣጥርኡ ካብ መሬት እዩ። ግን ካብ መሬትን ካብ ሓመድን ብምንታይ ትፈልዮ ናቱ መስርሕ ኣለዎ። ኣብ ብሩር ብምንታይ ትፈልጦ መስርሕ ኣለዎ። ተጻርዮ እውን ደረጃታት ኣለዎ። እቲ ብሩር ባዕሉ ደረጃታት ኣለዎ። እቲ ደረጃ ብምንታይ ትፍትኖ? ብናቱ መሳርሕን ብሓውን ኢኻ ትፍትኖ። እወ፣ እዚ ኩሉ ግዜ ምሳሌ ኣሎ። ከም ወርቂ ኣብ ሓዊ ተፈቲኑ ዝወፀ ሰብ እዩ ኢልካ ትገልጾ ኢኻ ንሰብ። ኩሉ ግዜ ከዓ ምስቲ ዘሎ ቀመማትን ምስቲ ዘሎ መሳርሕን ብሓዊ ኢኻ ኩሉ ግዜ ትፍትኖ ዝኾነ ነገር፣ ወርቂ ይኹን ብሩር። ነዚ ሞያ እዚ ንኽትፈልጦ እውን ርግጽ ግዜ የድሊ እዩ። ክኢለ ኢልካ ድማ መወዳእታ የብሉን፣ ይቕጽል እዩ። ዝተፈላለየ ዓይነት ዲዛይን ክትሰርሕ እንድሕር ኮንካ ይቕጽል እዩ፣ ይቕጽል እዩ። እቲ ሞያሲ በዚ ወዲኤ ኣለኹ ክትብል ኣይትኽእልን ኢኻ፣ ክትጅምሮ ትኽእል ኢኻ። ኣብ ዓመት፣ ኣብ 2 ዓመት ሓንቲ ንእሽተይ ነገር ክትሰርሕ ትኽእል ኢኻ። እቲ ሞያ ግን እንዳቐጸለ እዩ ዝኸይድ። ዝተፈላለየ ዓይነት ሞያታት ክትሰርሕ ኣለካ፣ በቲ ኣርት፣ በቲ ናቱ ዲዛይናት። ብብሩር እንታይ ዓይነት ትሰርሕ፣ ብወርቂ እንታይ ዓይነት ትሰርሕ፣ ይቕጽል እዩ እቲ ሞያ ማለት እዩ። ኦኬ። እሞ ዝተፈላለዩ ሰባት ገሊኦም ኣብቲ ናይ ያታዊ ዕደና እውን እናዓደኑ ዘውፅዎ ኣሎ። ሕጂ እቲ ኣሉታዊ ነገር ክህልዎ ይኽእል እዩ። ምኽንያቱ ዝተፈላለየ ብናቶም ተበግሶ እዮም ዝገብሩ ዘለዉ። ፍልጠት ጎድሎም፣ ጥበብ ጎድሎም። ኣብዚ ዝቐርብ ከ ብኸመይ ኢና ክንርድኦ ዝግባእ? ሕጂ ዝተፈላለዩ ሰባት ካብ ገጠራት ይመፁ እዮም። ሓደ ዘደንቖም ነገር ክርእዩ ከለዉ፣ እስኪ እዚኣ ፈትሸልና፣ እዛ እምኒ እዚኣሲ ብሩር ትመስል፣ ወርቂ ትመስል፣ እንታይ እያ እዚኣ ፈትሸልና ኢሎም ይመፁ እዮም። ሓደ ሓደ ብሩር ከም ዘለዎ እቲ ከባቢ ይገልጸሎም እየ። ንሓደ ሓደ ግን ብሽም ብልጭልጭ ኢሎም ሒዞሞ ይመፁ እሞ ዘይብሉ ይኸውን። ንፍትሸሎም ኢና። ግን እዚ እንታይ እዩ? በቲ ሞያ ኢኻ ትፍትሾ። በቲ ሞያ ኢኻ ትፍትሾ። ዝኾነ ሰብ ኣምፂኡ እዚኣ ጠርሙዝ ረኣየለ ኢሉ በታ ጠርሙዝ ክትፈልጦ ኣይትኽእልን ኢኻ። እቲ ሞያ፣ እቲ ማዕድናት ዝተፈላለየ እዩ። እዋ። እሞ እንታይ ኣለዎ ኣብ ኣተዓቓቕባ ናይ ብሩር ህዝብና ክጥንቀቆ ዝግባእ? ህዝብና ክጥንቀቆ ዝግባእ እንታይ እዩ? ኩሉ ግዜ ምስ በዓል ሞያ ምምኻር ጥራይ እዩ። ምስ በዓል ሞያ ምምኻር ጥራይ። እዚ ክገዝኦ ደልየ ወርቂ ድዩ ብሩር እዩ? ብሩር እንተኾይኑ ክንደይ እዩ? ክንደይ ግራም እዩ? ክንደይ ይውፅእ ኢሉ ምስ በዓል ሞያ ክላዘብ ጥራይ እዩ ዘለዎ። እሞ እዚ ሞያኹም ነዊሕ ዓመት ከም ዝሰራሕኩም እዩ። ስራሕ ንዓኹም እንታይ ኢልኩም ክትገልፅዎ ትኽእሉ? ኣነ ስራሕ እንታይ እየ ዝብል? ስራሕ፣ ዝኾነ ስራሕ፣ ዝኾነ ስራሕ ሞያኻ እንድሕር ኮይኑ ተሓጒስካ ክትሰርሖ ደስ ይብለኒ። ሓደ ሰብ እምኒ እንድሕር ዝስከም ኮይኑ፣ እቲ እምኒ ቁርምርም እንዳበለ እንድሕር ዝስከሞ ኮይኑ፣ ሸተት ኢሉ እግሩ ክሰብሮ እዩ። ተሓጒሱ እውን ክስከሞ ኣለዎ። ተሓጒሱ ክስከሞ ኣለዎ። ነቲ ሞያ ናትካ ድማ ንስኻ እንታይ ኢኻ? ወዛደር ዲኻ? ጥበበኛ ዲኻ? እንታይ ዓይነት ሞያ ከም ዘለካ፣ ነቲ ሞያኻ ግን ተሓጒስካ ክትከዶ ኣለካ። ኩሉ ግዜ ተሓጒስካ ከዓ ክትሰርሖ ኣለካ። ክቡራት ተዓዘብቲ፣ ብፍላይ ድማ ንመንእሰያት እቲ መልእኽቲ ዘለኒ፣ ብድሆና እንጀራና ኣይክኸውን ዝግባእ። ብድሆና ሲ ንዓና ከምዚ ኣኺልኒ፣ ጠፊኤ፣ ኣብቂዐ ማለት ዘይኮነ፣ ብድሆታት ዝፈጥሮ ዕድላት ኣሎ። ንዑ ኣነ ከዓ እንጀራ ዝብሎ ዘለኹ ማለት እዩ። ስለዚ ሞያ ኣይንዓቕ። ሎሚ ዘለናዮ እቲ ዘሐጉስካ ካብ ሎሚ ፅባሕ ይበልጥ ማለት እዩ። ንፅባሕ ክንጥምት ኮይና ግን ሞያ ሒዝና ተፀኒሕና ኢና ክንጥምትን ደልዲልና ከዓ ክንረግፅ ንኽእልን ማለት እዩ። እዚኣ ኣብቲ ዘለኩም ደግነት ወሲኸኩም ኣለኹ ማለት እዩ። የቐንየለይ፣ ክብረት ሃበለይ። ኣቶ ኣስመሮም፣ የቐንየልና ባባ ኣስመሮም። ብጣዕሚ ፅቡቕ፣ ሕጂ፣ ብጣዕሚ ፅቡቕ። ሞያ እየ ክፍትን ደልየ ዘለኹ። ኣቐዲመ ግን ቅድሚ ምውዳእይ ዝኾነ ሰብ ነዚ ናይ ምስራሕ ብሩር ክኽእሎ ይኽእል ዶ? ኣይከኣልን። መፂኻሲ መኪና ወይ ሽግለታ ወይ እንድሕር ክትዝውር ኮንካ ክትመሃሮ ኣለካ። እወ፣ ስቕ ኢልካ ሽግለታ ሰሪርካ ክትከይድ ኣይትኽእልን ኢኻ። መኪና ሰሪርካ ክትከይድ ኣይትኽእልን ኢኻ። ዘዊርካ ክትከይድ ኣይትኽእልን ኢኻ። ክትመሃር ኣለካ። ክንደይ ግዜ ትመሃር? እንዳወደቕካ እንዳተስኣኻ ትመሃር። ምስ ተመሃርካ ግን ሓደ ኢልካ ትጅምር። ኣብ ጽምዋ ቦታ ብሽግለታ ትዝውር፣ ኣብ ጽምዋ ቦታ መኪና ምስ ዘወርካ ኣብ መስመር ትኣቱ። ናብዚ መስመር ምእታው ግን ኩሉ ግዜ ግዜ ከድልየካ እዩ። እቲ ዝብለካ ድማ ኩሉ ግዜ ምጽማም እዩ፣ ምጽማም እዩ፣ ምጽማም እዩ። ተጸሚምካ ግን ዝደለኻዮ ሞያ ክትሕዞ ብዙሕ ከቢድ ኣይኮነን። ዝደለኻዮ ዓይነት ሞያ እዚ ክገልጽ ዘደሊ። ሕራይ፣ እሞ ክቡራት ተዓዘብቲ፣ ከምዚ ክትሪእዎ ዝጸናሕኩም፣ ጽቡቕ ዝኾነ መብርሂ ሂቦም ኣለዉ። ባባ ኣስመሮም የቐንየለይ፣ ደጊመ ክብረት ይሃበለይ። ገንዘብኩም። ትተርፈና ኣነ ክፍትን እየ፣ ከርኢ እየ እቲ ሞያ፣ ክፍትን እየ። መን ክእሎ እያ ትብልካ እዛ መደብ። ስለዚ ንኽእሎ ዲና ንኽእሎካ ኣብ መወዳእታ ባባ ኣስመሮም ፍርዲ ክትህቡና ኢኹም። ሕራይ። ሕራይ። ዝበለጸ። ናብ መስርሒ ቦታ ከነኣቱ ኢና፣ ሰዓቡና። ኣዋ። ሕራይ። እንታይ ኢና ከነብል ሕጂ? ሕጂ ንመጀመርያ እቲ ኣሰራርሓ ናይ ብሩር እዩ። እዋ። ብሩር ሕጂ ኩሉ ግዜ በዚ እዩ ዝፍተል። እዚ ብሩር እዩ። ብሩር ፈሊሑ እዚ ሓፂን ዝመስል ዘሎ ብሩር እዩ። እዚ ብሩር እዚ ምስ ተሰርሐ ዝተፈላለየ ካትማት ድዩ፣ ፕራስሌት ድዩ፣ ዝተፈላለየ ነገር ትሰርሖ ኢኻ። ግን ነዚ ሞያ እዚ መጀመሪኡ እዩ፣ እዚ መጀመሪኡ እዩ። ዳሕራይ ኣለዎ ስራሕ፣ ነናቱ ስራሕ ኣለዎ። ዳሕራይ መጺኻ ድማ ኣብዚ ማሽን እዚ ኣቲኻ ድማ ከም ድላይካ ዓይነት ሳይዝ እንዳጠቕለልካ ድማ ትሰርሕ። ዝኾነ ኮይኑ እዚ እዩ እቲ ኣሰራርሓ ናተይ ማለት እዩ። መጀመሪኡ እዩ እዚ። መጀመሪኡ እዚ ከምዚ ጌርካ መሰርሰንካዮ ይልስልሰልካ እሞ ከም ድላዩ የዕጸፈልካ። እዚ እዩ እቲ ጥበብ። እዚኣ ከምዚ ምስ ረሰነት ዳሕራይ ኣብዚኣ እንዳኣተኻ እንዳጠቕለልካ ዝደለኻዮ ዓይነት ነገር ኢኻ ትገብር ማለት እዩ። ኦኬ። ድሕሪ እንታይ ዘሎ? ድሕሪ እዚ ንምንታይ ትደሊ? ንኩትሻ ዲኻ ትደሊ? ንካትም ዲኻ ትደሊ? ንካቴና ሰንሰለት ዲኻ ትደሊ? እንዳቐጸልካ ትኸይድ ማለት እዩ። ግን ካብ መጀመርያ በዚኣ ኢኻ ትጅምር ኣሰራርሓ። ኦኬ፣ ክትሕዞ ትደሊ? ሕጂ በዚኣ ከምዚኣ እንዳገበርካ ኩላ ተርስና እሞ ምስ ረሰነት ትልስልስ። ምስ ለስለሰት ናብዚ ትኣቱ። ዳሕራይ ከኣ ተርስና። ምስ ዝሓለት እንደገና ከኣ ናብዚ እንዳኣተኻ ዝተፈላለየ ዲዛይናት ትሰርሕ ማለት እዩ። እምበኣር እቲ ኣሰራርሓ ኣርእየካ ነይረ እታ ዝሓለፈት። እዎ። ብረጒዱ ኣንዲድና ኣብዚ ኣምጺናዮ ኣለና ማለት እዩ። እዎ። እዚ እንዳቐጠነ እንዳቐጠነ ይኸይድ ናብዚ ይመጽእ። ብድሕሪኡ ድማ ኣብቲ ማሽን ኣትዩ ድማ እንዳቐጠነ ይሰሓብ ማለት እዩ። ሓንሳብ ግን ክትፍትኖ ኢኻ፣ ከርእየካ እየ። ሕራይ። ትፍትኖ ኢኻ። እቲ ስራሕ ከመይ ምዃኑ ክትፈልጦ ምእንቲ ትፍትኖ ኢኻ። ከተፍርሓካ። እዋ። ሕጂ እዚኣ ከምዚ ጌርካ ምስ ኣበልካያ ተእትዋ ኣብዚ። ኣሃ። እቲኻ ትፍትን ዝውሕ ተቕጥና ማለት እዩ። እንታይ እያ ትበሃል እዚኣ ከምዚ? እዚኣ ሕጂ እታ ማኪኔታ መቕጠኒ ማለት እዩ። መቕጠኒ። መቕጠኒ። ሕጂ እዚኣ ኣቕጢንናያ ማለት እንድዩ። ካብ ምሕዛ እዚኣ ተቕጥና ድሓር ናብቲ ትኸይድ። ሕጂ እቲ ናይ ስራሕ ክዳንና ክንገብር፣ እዚ ክትገብሮ ኣለካ። ዝኾነ ኣሰራርሓ ጽፈት ማለት እዩ። ኦኬ፣ እዚኣ ጌርካ ኣለኻ። ሕጂ ናብቲ ክትእትዋ ኢኻ። እሺ። እዚኣ ከጥፋ ድየ? እወ፣ እዚኣ ኣጥፋእያ ናብዚ። ኦኬ። እዋይ ከተፍርሕ። ኣጥፊእኻ ሕጂ ናብዚ ክትኣቱ ኢኻ። ኣይትሓዛ፣ ኣይትሓዛ። እወ፣ እዚኣ ሓዊ እያ። እወ። እዚኣ ከምዚኣ ጠንቀምቀም ምባል ጌጋ እዩ። እወ፣ እዚኣ ሓዊ እያ፣ ሓዊ እያ። ሕጂ ሓዊ ብምንታይ ትሕዛ? እዛ መንቀርቀር ክትሕዛ ኢኻ። እዚኣ ምስ ሓዝካ ድማ ኣብዚ ክትኣቱ እያ ማለት እዩ። ሕጂ ኣብዚ እቲኻ እዚኣ ክትስሕባ ኢኻ። ሕጂ ኣጋጣሚ እቱ ጀምር። ዋዒ ግን ኣለዋ። ወ ረሲኑ እንዲ ዘሎ ዋዒ ኣለዋ። ኣበይ እቲኻ እያ? ኣውፃያ። ኦኬ፣ ክቕበል ኣለኒ። ኦኬ። ኣነ ወላ ዶ እዛ ጽናሕ፣ ኣይትሓዛ፣ ኣይትሓዛ። እወ። እወ። ሕጂ እንካ እዚኣ ከምዚኣ እንዳገበርካ ሪኢኻያ፣ ኣቕጢንካያ ኣለኻ ማለት እዩ። ስሒብካ፣ ስሒብካ፣ ኣቕጢንካያ። ቀልጢፍካ ከማን ክኢልካያ ኣለኻ እዚኣ ኣሰሓሕባ። ዳይ፣ ቀልጥፍ ሕጂ። ቀልጥፍ ሕጂ። ሪኢኻ በዚ እንዳኸደት ትኸይድ ኣላ፣ እንዳቐጠነት ትኸይድ ኣላ ማለት እዩ። ክንደይ ሰዓት ሕጂ ደጋግሞ? ሕጂ ከምዚ ቁጽሪ ኣለዎ። ናቱ ቁጽሪ ምስ ረኸብካ ጠጠው ተብሎ፣ ዳሕራይ ናብ ሰንሰለት ክሰርሖ ትኽእል ኢኻ ማለት እዩ። ፕራስሌት ዲኻ ትሰርሕ፣ ካቴና ዲኻ ትሰርሕ፣ ሕጂ ይኸይድ ኣሎ እዚ ማለት እዩ። ይኸይድ ኣሎ፣ እወ፣ ቅርጺ። እወ። እወ። ሕጂ እዚ እንዳዞርካ ሞያ ኣይትንዓቑ። እወ፣ ሞያ ኣይትንዓቑ። በዚ እናተጠምጠመትኒ እያ። ሕጂ በዚ ትጥምጠም ኣላ፣ ትኸይድ ኣላ። በዚ ኸ? በዚ፣ እወ። እሱ እንዳስተኻኸልካ ኢኻ ትኸይድ እዚ ሕጂ። እወ። ይቐልል ዶ? እወ፣ ሕጂ ኣኺልካ ኣሎ ማለት እዩ። እቲ ናቱ ቁጽሪ ረኺብካዮ ኣለኻ። እዚ እንዳ ዓጸፍካ ናብ ምንታይ ኢኻ ትሰርሕ ሕጂ? ናብ ሰንሰለት። እቲ ምቕጣኑ ግን እዚ እዩ፣ እቲ ናይ ሰንሰለት ምቕጣን። ካብዚ ዝረጉድ እንድሕር ኢሎምኻ ኸዓ ብረጒድ ትገብሮ ማለት እዩ። ብትእዛዝካ ኢኻ ትሰርሕ። እዚኣ ግን እታ ቀንዲ ክኢልካያ ኣለኻ፣ ስሒብካ፣ ኣቕጢንካ፣ ንኻቴናስ ፈሊጥካያ ኣለኻ ማለት እዩ። ግርም። እዚኣ ሕጂ እታ ፕሮሰስ። እዚኣ እታ ፕሮሰስ። እዚኣ ሕጂ መሊስካ እንዳርሰንካ፣ እንዳለስለስካ ኣብ ድላይካ ተእትዋ። እሞ ከመይ ንሓጂ? እቲ ቀንዲ ሕጂ ኣብዚ በጺሕካዮ ዘለኻ ወዲእና ኣለና። ግን እንታይ እዩ፣ ስራሕ ማለት ዋላ እንጀራ እውን፣ እንጀራ፣ እታ ትብላዕ እንጀራ ፕሮሰስ ኣለዋ። ካብ ግራት ጀሚርካ፣ ካብ ሕርሻ ጀሚርካ፣ ሕርሻ ኣለስሊስካ፣ ኣብቂልካ፣ ኣኺድካ፣ እኽሊ ጌርካ፣ ኣብ ቆፎ እቲኻ፣ ተመሊስካ ናብ ብሑቕ ቀይርካ፣ ኣብ እንጀራ ክትቅይሮ ክንደይ ፕሮሰስ እዩ ዘሎ። ዝኾነ ስራሕ ግን ተሓጒስካ ክትሰርሖ ፕሮሰሱ ነዊሕ እዩ። ተሓጒስካ ምስራሕ ጥራይ እዩ። ስለዚ ወዝደሓንካ ነፊዕካ ኣለኻ ማለት እዩ። ስለዚ ክኢለያ ወይስ እንታይ? ፈቲንካ ኣለኻ። ፈቲንካ ኣለኻ። ክኢለዮ ኣይከኣልኩን። ካብዚ ክልተ መልሲ ሓንቲ ሽዑ መተባብዒ እንተለኩም ካብዚ ክዛረብ። ክኢልካ ኢልና ንኺዶ። ክኢልካ ኢልና ንኺዶ። ክቡራት ተዓዘብቲ፣ ከምዚ ትሪእዎ ዘለኹም፣ ንባባ ኣስመሮም ኣብ መንጎ ስርሖም እየ ሒዘዮ ጸኒሐ። ስለዚ ብዙሕ ነገር መቸም ፈቲኖም ኣሎ። ካብቲ ብዙሕ ቁሩብ፣ እቲ ዕላሎም ከዓ ከምቲ ክትሰምዖ ዝጸናሕኩም እዩ። ልዕሊ ኩሉ እታ ክምስልዋ ዝጸንሑ፣ ናይ ሕርሻ፣ ተዘሪኡ፣ ተዓጺዱ፣ ናብ ኩሉ ነገር ኣቢሉ ክሳብ ሕጂ ዝበጽሕ ቀስ ብቐስ እዩ ነገራት ዝምለኽ ኢሉ ኣሎ። ንተበግሶ ግን ኣፍልጦ ሂቦም ኢለ ወሲደ ኣለኹ። የቐንየልና። ብጣዕሚ ጽቡቕ፣ ብጣዕሚ ጽቡቕ። ተዓዘብቲ የቐንየለይ ንዓይ። ኦኬ፣ ብጣዕሚ ጽቡቕ። ክቡራት ተዓዘብቲ፣ ስለ ምክትታልኩም ደጊምና ኣዚና ኢና ነመስግን። ክትፍትኖ ዝጸናሕኩም ናይ ምስራሕ ብሩር እዩ። ከም ዝሰማዕኩሞ ኸዓ የሕሊፎም ኣለዉ ባባ ኣስመሮም። እወ፣ ሓሊፉ። ስለምንታይ ኢኻ ሞያ ከየንዓቕኩ ስለ ዝመጻኹም። በቃ። ኣብቶም ሞያ ትንዕቁኻ ሎሚ እናሰሓቕኩም ብነጻ ተናጊፍኩም ክትኮኑ ተስፋ እገብር። ዝመጽእ ዘሎ ሰሙን ክንራኸብ ኢና። ክሳብ ሽዑ መን ይኽእሎ? እዚ ዝኽእሎ ይኽእሎ። ሰላም። ያ።